سلام نايزي مدب تخاتلتي نايزي مصحف نبي دانيال نقبرو زلنا مصنعتي مصحف قدوس زي شاي كفاليو تزحلف كل خفالات كاب قدماي كفال كسب حمشاي كفال اب يوتيوب الله نزي مصحف زي بمولو خم مجمريا ساع موداتا كفافيلنا خنصنعو يتمدب زلو سلازي تسفاي قبرش بزي ነገር ዝድማ ተባሪኽኩም ትሪእዎ ተጽንዕዎ እንደገና ክትምለስዎ ትኽእሉ ኢኹም ስለዚ ኩሉ ሰዓት ኣብ ዩቲዩብ ኣብ ኢንተርኔት ስለዘሎ ክሰምዕዎ ትኽእሉ ኢኹም ከምታ ቀዲመ ዝብሎ ድማ ምስ ብዙሓት ሰባት ኮይንካ ንኽትሪእዮ ዝተዳለወ እዩ ምክንያቱ መጽሓፍ ቅዱስ ሒዝካ እቲ ዝበሃል ዝዛረብ ጥራሕ ዘይኮነ እቲ ዝዛረቦ ምስ ጥቕስታት ናይ መጽሓፍ ቅዱስ ዘሰንዮ ኩሉ ኣሎ ስለዚ ብሓባር ኮይንካ ዝጽናዕ እዩ ማለት እዩ ስለዚ ዕድመኩም ንኻልኦት ሰባት ድማ ብሓባር ኮይንኩም ክትሪእዎ ማለት እዩ ብዝተኻለ መጠን ስለዚ ከምቲ ኩሉ ሰዓት ንገብሮ ሕጂ እንታይ ክንገብር ኢና ብጸሎት ኢና ክንጅምር ጸሎት ኩሉ ሰዓት ዝኾነ ፕሮጀክት ክንገብር ከለና ወይ ዝኾነ መደባት ክነውፅእ ከለና ኣምላኽ ክሕወሶ ክመርሐና መታን ብጸሎት ኢና ንጅምር ሞ ንጸልይ ምጻይ ብጸሎት ክትሓብሩ ይዕድመኩም ቅዱስ እግዚአብሔር አምላኽና ተመስገን ነመስግነካ ኣለና ንሆ ነዛ መዓልቲ ስለዝሃብካና ተመስገን ስለዚ ንገብሮ ዘለና መጽናዕቲ ነመስግነካ ኣለና ብመንፈስካ ምሳና ኩን ኩሎም ዞም ዝሰምዑ ድማ ባርኮም ምስትውዓል ሃቦም ኣብ ቃልካ ተገዳስነት ክሕድሩ ንስኻ ንኩሉ ሰብ ዘዳለኻዮ መድሓን እንታይ ምዃኑ ክፈልጡን ናቶም ክገብርዎን ክትመርሖም ድልየት ክህልዎም መታን ንሶም ክትከውን ንጽሊ باركنا تريفون زول جزء نعاها حلفنا نهب باسم يسوع آمين. سلذي كبرى سمعتنا يلوم مصنعتنا انتايو كابتم كحتي نابطفات يزل كابتم كحتي نابطفات بزعبه حدا نغوس بيج شاصر زبحال كابناتو هيوت تمكرو مس እግዚአብሔር ዝነበሮ ተመክሮ አራአያ ኣብ እግዚአብሔር ዝገበረሉ ጻውዒት ከመይ ከም ዝተቀበሎ መወዳእታ እንታይ ከም ዘጋጥሞ ክንሪና ስለዚ ከምቲ ልሙድ ከምቲ ዝገብሮ ዘለኹ ማለት እዩ እቲ ጽሑፍ እቲ ዘንብቦ ተዛረቦ ክትሪእዎ ኢኹም ማለት ስለዚ ብሓባር ኮይና ኢና ነጽንዑ ስለዚ ትሪእዎ ከም ዘለኹም ካብ ትምክሕቲ ናብ ጥፍኣት እዩ ትምክሕቲ መጽሓፍ ቅዱስ እንታይ ይብል እቲ ዝምካሕ ብእግዚአብሔር ዳይ መካሕ ሰብ ከመይ ገይሩ መካሕ ኸል ከመይ ገይሩ ሰብ ክጃር ኸል ሰብ እንታይ ኩልና ናይ ሓባር ረቋሕ ኣለና كلنا حد فلت نجار تلانتي كلنا موتينا زرقوت نجاري كلنا حممتينا كلنا دخمتي كلنا تميتي كلنا نسمع كم سبعة معلش لذي سب ما حري كلنا دم مصحف قدس منفساو ترجم تنتينا يرمى حاتياتنيا تاتينا كلهم حاتيهم كبر أملاخ سينا ببلنا لذي كلنا بو مغنيات كلنا سلذي حتانا كلنا كاب آدم هوانينا متينا እንደገና ተቀዳሚት ዓለም ምስተፈት ድማ ኩልና ካብ ኖህ ኢና መጽና ለዚ ኩልና ደቂ ሰባት ሓደ ኢና በዚ ምክንያት ድማ ንኩልና ደቂ ሰባት ዝኸውን መፍትሒ እግዚአብሔር ሂብና ኣሎ እሱ ድማ ክርስቶስ እዩ ክርስቶስ ናይቲ ኮነን ናይቶም ሓደ ግሩፕ ውጅለ ሰባት ኣይኮነን ንኩሉ ወዲ ሰብ ማለት ንኩሉ ወዲ ኣዳም በዚ ምክንያት እዚ ኣብተፈላለየ ኣጋጣሚታት ዝብሎ እዚ ናይ ዝኾነ ይኹን ሰብ ድሕረ ባይታ ይሃሎ ካብ ዘይገድስ ቃል እግዚአብሔር ንኩሉ እዩ መጽሐፍ ኢየሱስ ከም ዝብሎ ሰብ ካብቲ ካብ ኣፍ ኣምላኽ ብዝወጽእ ኩሉ ቃል እምበር ብንጌራ ጥራሕ ኣይነብር ንክርስቶስ እንድሕር ዘይፈሊጥዎ ሓደ ሰብ ኣብ ህይወቱ በቃ ነቲ ዝተፈጠረሉ ዕላማ ኣይፈለጦን ማለት እዚ ኣብ ቅድሚ ኣምላኽ ትሕት ክንብል ትምክሕትን ተሃለዎ ድማ ብኡ ጥራሕ ክንምካሕ ዳ እምበር ኣብ ናይ ገዛ ርእስና ኣብ ርእስና ክንምካሕ ትርጉም የብሉን ከም ደድሕር ንፋስ ሙግያ እዩ እዚ መሰረታዊ መጽሐፍ ቅዱስ ምህረና ስለዚ ካብ ትምክሕቲ ናብ ጥፍኣት ዝብልና ክንርኢና ኢሎም ስለዚ 23 ዓመታት ድሕሪ ሞት ነብኮድነጻር እዚ ድማ ብ562 ቅድሚ ልደተ ክርስቶስ ማለት እዩ ቤልሻጽር ነቲ ኣብ ዳንኤል ምዕራፍ 5 ተጻሒፉ ዘሎ ዓብይ ምሳሕ ወይ ድማ ድግስ ገይሩ እዚ ድማ ብ539 ቅድሚ ልደተ ክርስቶስ ማለት እዩ ኣብቲ እዋንቲ ባቢሎን በቲ ንጓል ነብኮድነጻር ኒኒቶቅሬስ ዝተመርዓወ ናቦ ኑዲስ ተመሓደር ያ ነራ ቦያ ተመሓደር ንሳ እታ ኣብ ዳንኤል ምዕራፍ 5 ተጠቂሳ ዘላ ንግስት ድማ ያ ማለት እዩ ናቦ ኑዲስ ንቤልሻጻር መጋዝእቱ ንክኸውን ኮ ሬጀንት ብሎ በዚ እንግሊዝ
مجازؤتو نخون شيمو بزن خنيازي أما حدا كتما بابلون كوينو مالتيو بلشازر بلشازر لك كما بحقو رينا لنا عبد حلف مصنعتنا ديكون مني نبوكدنصر تمكحتنيا ينير እግዚአብሔር ኣብቲ እዋንቲ ባቢሎን ብፋሪሳውያን ተኸይባትሉ ኣብ ዝነበረት እዋን ነታ ዓብይ ምሳሕ ክገብር ከሎ እዚ ቤልሻፅር ዘይፅዓድ ወይ ዘይስነፍ ኮይኑ ይስምዖ ነይሩ ካብ ኣቦ ክመሃርም ተገባብ ካብ ኣቦ ሓጎ ክመሃርም ተገበኦ ነይሩ ምክንያቱ እግዚአብሔር ብብዙሕ መንገዲ ንነብኮድነፃር ተዛሪቡ ናይ ዝሓለፈ መጽናዕትና ከም ዝረኣናዮ ድማኒ ኣእምሮኡ ወሲድሉ ዕቡድ ኮይኑ ሓራይ ድማ እግዚአብሔር መሊስሉ ግን ተነሲሑ መወዳእታ ንእግዚአብሔር ክእመን ከሎ ንርኢ ስለዚ ኣብዚ ናይ ሎም መጽናዕትና ንሪኦ እንታይ እዩ መጀመርያ ትምክሕቲ ናይ ቤልሻፅር ክንሪኢና እዚ ኣብ ትንቢት ዳንኤል ምዕራፍ 5 ካብ 1 ክሳብ 4 ክትሪእዎ ትኽእሉ ኢኹም እቲ ካልኣይ ንሪኦ ድማኒ ካብ ኣምላኽ ዝተለኣኸ መልእኽቲ ኣሎ እዚ ንጉስ ዝተዋህበ መልእኽቲ እንታይ ዓይነት መልእኽቲ እዩ ክንሪኦ ኢና ኣብ ትንቢት ዳንኤል ምዕራፍ 5 ካብ 5 ክሳብ 8 ትሪእዎ ማለት እዩ እሳሳይ ድማ ካብ ሓንቲ ንግስቲ ዝተዋህበ ማዕዳ ንሪኢና ንግስቲ እዚኣ ንቤልሻፅር ማዕዳ ሂባቶ ምኽሪ ሂባቶ سمعوا لي أيك سمعون كرينا التحدي ترجم نايتي بأملاح استواه بملأختي مع أملاح ملأخت تواه يبنيرو ترجمون تايد ما كرينا أمودا تتفات نايبل الشاطر كرينا ونياتنا أرسنا مجمرة أن أنت إذا كتم كحتنا بتفات كمي مالك فخمي تمكحوا سلمتاي تمكحوا مخني دينيرو مخني يكون أنتم كحتي مخني زمكح بجزابه راح مكح يزبل أبكالي سلزنا بري انتخون إذن أبي كم زمرحو أمود أتدماني كنرينا سلازي تمكحتنا بالشاطر كنري خلنا وين الناس تيقولوا لنا أبتم بدانيال معرف حمشي فوق دربعته وين الناس تيقولوا نتهم بوركن ببرورن بسرازن بعنجيتن بحسين بإمن استسرحوا أمالختهم ودوس يبلنا جي أملاخ سي بحسين سريحك أملاخ كتبلو بسرازن سريحك أملاخ كتبلو ببرور سريحك أملاخ كتبلو لعنجيت سريحك أملاخ كتبلو مخاخ تودشوخ تمسكنو زينتاي صلالي معناته السكين كايا قاعد تخيل اي سكمكاني ننفسو خدحن زي كيلس كما يقرا املاح كاي خو زغونه ازي ناي سيطان ناي سبع عمرو كساب كندي كم زوسدو عبود كم زغبرو زريئنا اي مالتي جن كالئ ملكع تشفين كم هايمانوت صلالي مالتي بلشاصر بمستاي وين تحقسو اب عبي فنطزيا سلازنبره نتي كابتا اب يروشاليم زنبرت بيت المقدس يتحققني املاح ዝተወስደ ኣቃሑ ቅዱስ ኣቃሑ ማለት እዩ ከምጽሉ ኣዝ ሕጂ እዚ ብዘመን ኣቦና ብኮድናጻር ንባቢሎን ምስተታሕዘት ሽዑ ናይ ታቤተ መቅደስ ኣሕሊፉ ሂብዎ ኢልና ኣብዚ ሓለፈ መጽናዕትና ርኢና ኣለና ናይ እስራኤል ኣምላኽ ሓቀኛ ኣምላኽ እዩ ስለምንታይ ደኣ ህዝቡ ብካልኦት ኣሕዛብ ጣዖት ብዘምልኩ ከምዚ ሕጂ ዝረኣናዮ ክማረኹ ፈቂዱ ብሓጢኣቶም ምክንያት እቲ ግዜ እውን ድሪትዎ እዩ ን7 ዓመት ኣብ ኢድ ባቢሎን ክበኩም እየ ዋላ እውን ነቲ ዝነበረ ንጉስ أحلف خمسة هابو مصحاب قدس يزاربنا سلازي حايلنا يا أملاخ كل ساعة جن حزب أملاخ بتيز قبر وحاتياتي أحلفه هو سلازي اتوقعوا ناي بيت المقدس ولا يمارح مبر ناي أملاخ ينيرو تم حزبيهم حاتيات غيرو سلازي أو تنكم تدعي له حادثة كال تعوز من لخسب إجزاء هدماني سموي تنكفالو تعيق جمري سلازي بعبية مكحتي نزي نأجرجلوت تحققني أملاك ستوفي أقاحو لناي حاسوت أملاكتن مملاك تتقيملو مالت بابلوناويان أبسوسا ويدماس أبسوسا استمسرت سرعة أهازم استقاموا نيرم شديش عينتهم نواتات متكاس مالت نتم ناي بابلوناويان أملاكتن نمقلحن نابهم نمملخاتن زعلمي نيرو أظن تحدى أريخمو ورقي حدي برور كلته أسرازي سلسته حاسين 4 انچيتي 5 امني 6 بستفل عليه نواتات مالت ስለዚህ በዚህ ገሮም ነትናቶም ዝነበሮም ስርዓት ኣሃስ ድማ ምስተና ዝነበሮም ናይ ኣምልኾ ጣዖት ምስኡ ዝተተሓሓዘ ይነሩ ማለት እዩ ስለዚህ ኣመወዳእታ ታሪክ ናይዛ ዓለም እዚኣ እውን ባቢሎን ማእለያ ዘይብሉ ሓሶታት ወይ ድማ ጽያፋት كل سب كم زقبلو نمغبار ገለ ባእታታት ካብ ተሐቀኛ ሃይማኖት ናይ ወርቅ ጽዋዕ ክትጥቀም እያ እዚ ኣብራ ዮሐንስ ምዕራፍ 17 ካብ 4 ክሳብ 6 ከተንብብዎ ትኽእሉ ኢኹም ትንቢት ምርዳእ ማለት ነቲ እዚ ተምሳሌያዊ ናይ ትንቢት ዳንኤልን ናይ ራእይ ዮሐንስን ተታሒዙ እዩ ዝኸይድ ስለዚ ቶም ነቢያት ክዛረቡ ከለዉ ነቲ ታሪኻዊ ድሕረ ባይታ
ንህዝቢ ኣምላኽ ብጥንቲ እንታይ ከም ዘጋጠሞም ንዑ ኣብ ግምት ኣትዮም ቋንቋቲ ኣብቲ ብዛዕባ መጻኢ እግዚኣብሔር ዝብሎ ትንቢት ኣገዳሲ እዩ ስለዚ ታሪክ ናይ መጽሓፍ ቅዱስ ምፍላጥ ማለት ነቲ ትንቢት ድማ ምርዳእ ኣዝዩ ሓጋዚ እዩ ስለዚ ባቢሎን ዝብል ታሪኻዊ ድሕረ ባይታ ንርኢ ኣለና ግን እዚ ተመሳሳሊ ኣርእስቲ ተመሳሳሊ ቃላት ተመሳሳሊ ጥምረ ሓሳብ ድማ ኣብ ራእይ ዮሃንስ ክትቀመሉ ይኽእል እዩ ተመሳሳሊ ማለት እዩ ከም ዘጋጠመ እቲ ቋንቋ ተጠቂሙሉ ኣሎ ስለዚ እዚ ምርዳእ ነቲ ትንቢት ምርዳእ ድማ ይሕግዝ ማለት እዩ መልእኽቲ ካብ ኣምላኽ ክንርኢ ኢና ሕጂ በታ ሰዓት እቲኣ ኣብቲ ልቕልቕ መንደቕ ኣዳራሽ ንጉስ ኣብ መንፅር እቲ ቋሚ ቀንዴል እንታይ ዝብል ንርኢ ኢድ ወፃ ፀሓፋኻ እቲ ንጉስ ድማ ነታ ኢድ ሰብ ረኣያ ኣብ ትንቢት ዳንኤል ምዕራፍ 5:5 የርእየና ሕጂ ኮፍ ኢልኩም ኣለኹም ኣብ ኣዳራሽ ከመይ ዝበለ ንጉስ ዘዳለዎ ምሳሕ ወይ ድማ ድግስ ኣለዉ ዝበሃሉ ሰበስልጣናት ተኣኪቦም ኣለዉ ኣለዉ ዝበሃሉ ዕድማት ተኣኪቦም ኣለዉ መዓት ፌስታ ኣሎ ፈንጠዝያ ኣሎ ስኽራን ኣሎ ምድናእ ምስዕሳዕ ኣሎ ደርፍታት ኣሎ ዳንኬራ ኣሎ ሓንቲ ኢድ ጥራሕ እያ ሓንቲ ኢድ ኣብ መንደቕ ክትፅሕፍ ትጅምር ከመይ እንተሰማዓኩም ኢድ ጥራሕ እያ ኣብ መንደቕ ክትፅሕፍ ትጅምር እቲ ዝተዳለወ ዓብይ ምሳሕ ወይ ድግስ ብስነ ባህርያዊ ተሪኦ ተኾልፈ ሓንቲ ኢድ ኣብ መንደቕ ትፅሕፍ ነበረ ኣብኡ ዝነበረ ኩሉ ብኣመና ፍርሃት ተታሕዘ ቤልሻፅር ኣብ መንግስቱ ንዝነበሩ ኩሎም ሰብ ጥበብ ንዝተሰሚ ፀዊዑ ማለት ከምኡ እዮም ዝገብሩ ነይሮም ኣለኻ ትበሃል ጥበብ ዘለካ ንዓስ ክሓግዘና ነዚ ነገር ንምፍታሕ ብዝብል ማለት እንተኾነ ግና ጥበብ ኣብ ዘይርከበሉ ቦታ ሓሰው ይብል ነይሩ ዓበይቲ ህያባትን ዓስብታትን ድማ ነቶም ኣብዚ ነገር ዝሕግዝዎ ዝኽእሉ ሰብ ጥበብ ተሰመዩ ኣተስፊዎም ከም ኣብነት ቀይሕ ሓሪ ግርማ ናይ ቤተ መንግስቲ ማለት እዩ ሰንሰለት ድሪ ወርቂ ስልጣንን ማዓርግን ሳልሳይ ገዛኢ ኣብ መንግስቲ ወይ ድማ ድሕሪ ናቦኒዱስን ድሕሪኡን ማለት እዩ ከም ናይ ዝሓለፈ ኣጋጣሚታት ኣብ ዳንኤል ምዕራፍ 2:4 ከም ዝረኣናዮ እቶም ኣብዛ ዓለም እዚኣ ጥበብ ሰብ ጥበብ ዝስመዩ ሰባት ነቲ ብኣምላኽ ዝተዋህበ መልእኽቲ ክትርጉምዎ ኣይከኣሉን እዩ ምክንያቱ ናይ ኣምላኽ ቃል ክትርድኦ እትኮይንካ ብኣምላኽ ክትምራሕ ክትክእል ኣለካ ናብ ኣምላኽ ክትቀርብ ክትክእል ኣለካ ትሑት ክትከውን ኣለካ ኣምላኽ እንታይ ይብል መጽሓፍ ቅዱስ ንትሑታት ፀጋ ሂቦም ነቶም ትዕቢተኛታት ግና ይፃረሮም ኣንፃሮም ይኸውን ከምታ ቀዲመ ጥቕስየ ዝነበርኩ ኣብ መንጎ ትዕቢትን ትሕትናን ዘሎ ፍልሊ ኣብ መንጎ ኢየሱስን ሰይጣንን ዘሎ ፍልሊ ማለት እዩ ስለዚ እንድሕር ትዕበ ኣለካ ትምክሕ ኣለካ ነዚ መልእኽቲ ትሰምዖ ዘለካ ትሕት ክትብል ኣለካ ምክንያቱ መወዳእታኻ ጥፋኣት ክኸውን ስለ ዝኽእል ኣብ ቅድሚ እግዚኣብሔር ዘመክሕ የብልና ከም ሰባት ድኸማት ምዃንና ዘርእየና ብዙሕ ነገር ኣሎ ኣምላኽ ድማ ፈጢሩና ናቱ ዕላማ ንዕኡ ክንፈልጦ ክንስዕቦ እዩ ዘለና ማለት እዩ ስለዚ እዚ ናይ ዓለም ነገር ኣተሓሳስባ ኩሎም ኣለዉ ዝበሃሉ ሰብ ጥበብ ነቲ መንፈሳዊ ነገር ክርድዎ ኣይክእሉን እዩ ምክንያቱ ካብ መጽሓፍ ቅዱስ እንታይ ይብለና ካልእ ቦታ መንፈሳዊ ነገር እዩ ነቲ መንፈሳዊ ነገር ዘለልዮ እምበር ስጋዊ ሰብ ነቲ መንፈሳዊ ነገር ብመንፈስ ኣምላኽ ዝምርመር ስለ ዝኾነ ክርድዎ ኣይክእልን ስለዚ ትሕት ኢሉ ሰብ ንእግዚኣብሔር ክሓቶ ክኽእል ኣለዎ እግዚኣብሔር ክገልፀሉ እግዚኣብሔር መርዳእ ክቦ ማለት እዩ እዚታት ኣዝዩ ኣገዳሲ በዛ ኣጋጣሚ እዚ ከዘኻኽሮ ማለት እዩ ካልእ ካብታ ንግስቲ ዝተዋህበ ማዕዳ ሕጂ ክንርኢና ከምዚ ዝኣመሰለ ከምታ ቀዲመ ዝበልክዎ ተርእዮ ሓንቲ ኢድ ኣብ መንደቕ ክትፅሕፍ ምስ ጀመረት ኣብቲ እቲ ንጉስ ቤልሻፅር ኢሉ ዝፀዋዓሉ ትርጉም ዝውፃሉ ምትርጓም ሕልምን ምግላፅ ምስጢርን እተጠላለፈ ነገርን ተረኺቡ እሞ ሕጂ ንዳንኤል ይፀዋዕ ንሱ እውን ነዚ ትርጓሜ ከፍልጠካ ኢላቶ ስለዚ ሕቶ ክመፅእ ይኽእል እዩ ምክንያቱ ኣብ ግዜ ነቡከድነፃር ዓብ ግደ ዝነበሮ ፍሉጥ ስቴትስማን ወይ ድማ ሰበስ በዓል ስልጣን ናይ መንግስቲ ዝነበረ ናይ ኣምላኽ ሰብ ዳንኤል ዝበሃል ኣሎ ኣብ ባቢሎን ታሪክ ከመይ ዝወዱ ዘይፈለጦ ኢልካ ሓትት ትኽእል እዩ ሰብ ንሳያ ተዘኻኽሮ ዘላ ይርአየና እታ ንግስቲ ኣብ መንግስቱ ሓለፍ ዝበለ ሰብ ከም ዘሎ ንቤልሻፅር ኣዘኻኺራቶ መጀመርያ ከምዚ ኢላ መንፈስ ቅዱስ ኣለዎ በቲ ፀሓፋ መንፈስ ኣማልኽቲ መንፈስ ኣምላኽ ማለት እዩ ፀብለል ዝበለ ፍልጠትን ምስተውዓልን ድማ ኣለዎ ንስኻ ሓለቓ ጠቢባን እዩ ከምኡ ገይሩ ሸሚዎ ነይሩ ነቡከድነፃር ሕልሚ ክትርጉም ሕንቅልተይ ክፈትሕ ዝተጠላለፈ ነገር ድማ ክገልፅ ይኽእል እዩ እዚ እንዳሃለዎ ከሎስ ከመይ ጌሩ ቤልሻፅር ዘይፈለጦ
بوحدو نبلشاتر كساب سالسيت عامتو كما محداري دانيال مسو سريحو يو كم سرح كم زنبره اب تنبي دانيال معرف شمنته فقد حدا كمون فقد 20 شوعات نركب نخيل انت هنا قنا اتنبوس مس حدا نحلنو كربشو زخسب كسرح حيدلين معناته دانيال نحرالو دانيال ناملاح طرح سفره سبي كابت توهبه مغبي كمان نطاوتات سلسته بو خيركس كبلع ايدلين احملتين فرتاتن كبلعو خم زمرصو ابز حلف غزير إنا لنا لازم امنت الدوز بال كابتي اب املاح زلو امنت فلكت زي بلنا اغزافير سبينير ስለዚህ ምስ ቤልሻዘር ክሰርሕ ከሎ ቤልሻዘር ተዳኒ ናይ ሓጢያት ኣነባብራ ወይ ድማ ንኣምላኽ ዘይኽብር ነገር ክገብር ክርኡ ከሎ ክዛረብ ደው ክብል ከምዚ ዝኣመሰለ ሰብ ደው ክብል ኣይደልን ናይ ሓጢያት ናብራ ክነብር ደልዩ ናይ ርክሰት ናብራ ክነብር ደልዩ ኣምላኽ ዘይፈትዎ ነገር ብዘይ ዝኾነ ይኹን ስለምንታይ ከም ዝገብር ብዘይ ዝብሎ ሰብ ብዘይብሉ ክገብር ስለዝደለ ዳንኤል ክፈልጦ ኣይደልን እታ ንግስቲ دانيال قبل أبوها زنبرو تسلوا أصبقا تفلت نبرة بابلون نبيل شاصر كحجز خيل سب انت نيرو دانيال طرحي كون زخيل ترجم نايتي بأملاك ستوها بملأخت حجي خمرينا أبتمي دانيال معرف حميشة فقد عسران كلتن مالتي أتابل شاصر ودو من مكو أزو كله فلت كخنس خال بها آيات حات كان يلو دانيال زي تقند ملأختيا دانيال نتنقص كهو زبل الشلمات نسيهو تنسوز هابو ترجم بهيابات كسلو زخيل يكونن نتي ملأختي كرمي مترجمون بين الشاصر كونتاتو أرعايو مجمريا تنقص زعما تمكرون أين بكرنا صار بأملاك دحر مورادون كم استنسحن يفلت نيريو تخونا جنا بين الشاصر نتي استنبرو له أرعاي حسب فقادينيا أين برن مغنيات دانيال تايلو نزغل فلت كخنس هايلو كلاي نتو قدوس أقحو بمركز نأملاح هواريد هوي فلت إزي أملاح زي حقيني أملاح مخانو نخالوت أمالقتي بعنشيتين بحاسين بأسرازين بحاسين تسحق مسجن نتو قحو ما عبتي فانتازيا زنبرو له تقوموا له بمحسابه نأملاح كبر كهيب قوريت زو السنة ينير كالا كريون كسمعون كحاسون زي كل أمالقت وديسنا مسجنون هيوتو اب املاح كم تمركوس يفلط نيرو دانيال كوميلو انت هونغنا ايخبرون بز مخنيازي املاح فلي ملختي سديدلو تمكحتي تعبيت طفاتي متص مالتي مندق ابز مندق تريو زلكم حجي كم زيلات صحيفه تازيا ترجم نايت ملختي اذا صحفتي صحفت تبلو زلا انتاي مني تقل وفارسين تب مني تقل وفارسين تاي مالتي تقصيركا تمزينكا تمقيلكا زبل ملختي بأرماي يسطي تصحيفو بقول لون كنبب مخاله انت مترغامو غنا قليل اينبر مني ማለት እንታይ ተቆጽርካ ማለት አምላክ ንመንግስትኻ ቆጽርዎን ጨርሽዎን ተቀል ተመዚንካ እግዚአብሔር መዚንካ ይዕዘበካ ነይሩ بميزان تمزينك دحر انت كونك فوكس كونك قليلك ترخيبك مالتي وفارسين تمقيلك منغستها تمقيلا نسميدن فارسن توهبت تبل ناي مودتا فردي باملاح يا توهباتو دانيال نتمل اختي ايل سلسون بالشازر درت تساغيري اتنبوس ارايون حساباتون ايقيرن عدل توهبو بصح اغاطاميتات توهبو فردي بتايليت تي اخفصم يزنبرو تفات نايبل شاصر كنرينا حجي بتايليت تي ابل شاصر نغوس كلداوያን تقتله داريوس ميدناو خا ود 62 عمت نتا منغستي تقبلا يبلنا اب تمي دانيال معرف 5:30 حدن مالتي حزبي بابلون افنطزيا ناي تعبي دغس كلون تعبي مسح انداستما قرو كلو ميدناويانن فرساويانن فلق افراطس انفتن مقيار مترب يفعتون يرم بتاسعتيا زبو حجي بس خمسي كابت السرت نايت فلق وصيوم
نتجنبتات تساجيرهم نافتا بمخنيات اتي زنبر الدقس بزي حلاو زنبرت كتما بقليل كاتو خيلهم مالت تا كتما اب حيدة ساعات تتحزت بلشاصر دما تقتله كيروس نابونيدوس اغوايو يهدمو نيرو داريوس اتميدناو دما اما حدار كتما بابيلون كم زخنه إنا نفلت نتا املاح بمحرتو زدالولنا مچو اغاطاميتا تتقيمنا نمدحانو كنقبل كم زلونا تاريخنا يبلشاصر يمهرنا لازم خبرات سمعتي بزا اغاطامزي زاربكم دلي اب هيوت تتقند علاما نايسب كفطر كله ناملاح كفلتي ناملاح فلطون كسعبو نزا ነገር زي عند حزي غيرو حدا سب نتستفطرلو علاما اينبرن ويدما غواسا خمزي بلا بقع እዩ ዝኸውን አደዳ ተኋሉን አደዳ አራዊትን ተኸውን ማለት እዩ ስለዚህ ኢየሱስ ይጽዋዕ ለለሙን አቱን ኩልኩም ትጽዕሩን ጸር ዝኸበደኩምን ናባይ ንዑ አነ ክዕርፈኩም አነ ለዋሄ ልበይ ትሑት አርዕተይ ፎኩስ ጸረይውን ቀሊል እዩ ብዙሓት ሰባት ነዚ መልእኽቲ ዝሰምዕዎ ዘለኹም ትምህርቲ ዘለኩም ክትኮኑ ትኽእሉ ብናይ ዓለም መለክዒታት ጸብለል ዝብል accomplishment ዘለኩም ክትኮኑ ትኽእሉ ወይ ድማ ብዙሕ ተስለጥኩም ክትፍሉ ትኾኑ ጽቡቕ ይንሱ አምላክ ስለ ዝባርኸኩም ማለት እዩ ችግር የብሉን ግን ንሱ አቡ ክትወከሉ ንሱ አምላክኩም ክኸውን ክትሓድግዎ የብልኩም እዚ ንጉስ ንባዕሉ ንጉስ ይነሩ ንግስነቱ ትዝነበሮ ክብሪ ከድሕኖ ኣይከኣለን ስለዚ ኩሉ ትምህርትኩም ኩሉ ተኣሳልጥኩም ኩሉ ቲ ብፍልጠት ዲ በሃብቲ ዲዩ ዘለኩም ተሃለኩም ናይ አምላክ ህያብ እዩ ንአምላክ ተመስግንዎ ግን ከም አምላክ ክኸውን አመንጎኹምን አመንጎት ነዚ ሁሉ ክትገብሩ ዘኽኣለኩም አምላክ ክኸውን የብሉን ምክንያቱ አመወዳታ ተዳን እግዚአብሔር ዘይፈልጥኩሞ አምላክ ዘይፈልጥኩሞ ኢየሱስ ዘይፈልጥኩሞ ክጠፉ ኢኹም ከበል ትሻጽር ስለዚ ነቲናትኩም ዘሎ ከምዛ ቀዲመ ዝበልክዎ ኩሉ ትዝረኸብኩሞ ዓወታት ጽቡቕ እዩ አምላክ ባሪኽኩም ግን ንአምላክ ክብሪ መሃብ ትምክሕቲ ትዕቢት እንድሕራሎ ሽግር አሎ ማለት እዩ ይሕፀር ይደንጉ ጥፋት ከም ዝመጽእ ንጹር እዩ ማለት እዩ አመወዳታ ካብ ናይ ቴምፕራንስ ወይ ድማ ርእሰ ቁጥጥር ዝብል ካብ ናይ ኤለን ዋይት መጽሓፍ ምዕራፍ 6 ገጽ 49 ክንብበልኩም እየ ቤልሻጽር ነቲ ቀይዲ በተኽን ዝሩግን አምልኾ ጣዖታዊን ፈንጠዚያው ሓደ ባዕንቲ ሰብ ክረአ ዘይከኣል ሰማያዊ ህያው ይዕዘቦ ከም ዝነበረ አጸብቁ ኣይሓሰበን ኣብቲ ኣብ ሰማይ ዘሎ መጻሕፍቲ ዘይምዝገብ ክበሃልን ክግበርን ዝከኣል ፈጽሞ የልቦ በታ ምስጢራዊት ኢድ ዝተጻሕፈ ምስጢራውያን ፊደላት ዘረጋግጾ እንተሃለወ አምላክ ናይቲ ሁሉ እንገብሮ ምስክር ከም ዝኾነን ኣብ ቀይዲ በተኽን ዝሩጉን አነባብራ ክህሉ ከለና ከም ዘይከብርን እዩ ካብ አምላክ ክንሓብኦ እንኽእል ፈጽሞ ዋላ ሓንቲ የልዎን ካብቲ ኣብኡ ዘሎና ተሓታትነት ከነምልጥ ኣይከኣለን ኣብዚ ሃለና ንሃሉ ዝገበርና ንግበር በቲ ብፍጥረትን ተበጃውነትን ንብረቱ ዝኾንና ተሓተቲ ኢና ይብል መጽሓፍ መሰረታዊ ሓሳብ ናይ መጽሓፍ ቅዱስ እዚ ማለት አምላክ ፈጢሩና አምላክ ንሰብ ብመልክዑ ፈጢሩ ከመይ ገይሩ ፈጢሩ ካብ ሓመድ ምድሪ ገይሩ ኣብ ፍንጩ ድማ ተንፋስ ህይወት ኡፍ በለሉ ይብለና እንደገና ታሪክ አዳምን ሔዋን ቀዳሞት ወለድና ንፈልጦ ኢና እንታይ ኮይኖም ኣይተኣዘዙን ዳሕራይ ድማኒ ተበጂና ማለት እዩ በዚ ምክንያት እዚ እንታይ ንብል ብተበጃውነትን ብተፈጥሮን ናይ አምላክ ኢና ንብል ብተበጃውነትን ብተፈጥሮን ናይ አምላክ ኢና አምላክ ፈጢርና መጀመርያ ካልኣይ ድማኒ ብክርስቶስ ገይሩ ተበጂና ስለዚ ነዚ ዝፈጠረናን ነዚ ዝተበጀወናን አምላክ ክንፈልጦ ክንስዕቦ ድማኒ እዚ ክንገብሮ ዝግባአና ነገር እዩ ከም ሰባት እሞ እዚ ካብቶም ክሕት ናብ ጥፋት ዝብል ካብ ናይ ታሪክ ናይ ቤልሻጽር ዝተመርኮሰ ናይ ብሓቂ ልብኹም ክትከፍቱ ንእግዚአብሔር ክትፈልጡ ልዕሊ ኩሉ ምድሓን ክትቅበሉ ትቐንዲ ዕላማ እንታይ ሰብ ንአምላክ ክፈልጦ እቲ እግዚአብሔር ዝገቦ ኣዳልይዎ ዘሎ ምድሓን እንታይ ኢሉ ፈልጡ ክድሕን ሰብ ሓጢአተኛ እዩ ኩሉ ምክንያት መጽሓፍ ቅዱስ ከም ዝብሎ ኩሎም ሓጢኦም ክብሪ አምላክ ሲኢኑ ናይ ግድን ሰብ ናብ ክርስቶስ ክመጽእ ክኽእል ኣለዎ ምክንያቱ ክርስቶስ ናይ ሓጢአት ፈውሲ ስለ ዘለዎ ናይ ሓጢአት ይቕሬታ ክህብ ኣብ ልዕሊ ሓጢአት ድማ ዓወት ክህብ ዝኽእል ኢየሱስ ስለ ዝኾነ ናይ ኣብዚ ዓለም እዚኣ ይመርሓካ ኣብ ሰማይ ድማ ናይ ዘለዓለም ህይወት ይበካ
سلامي بكا دما عرفتي بكا ስለዚህ ኣብዚ ቅፅል መደብ ክሳዕ ንራኸብ ብጸሎት ክንዓፂና ዝቅፅል መደብ ብሻባዓይ መደብ ይኸውን ዝኽእል ስለዚ ነዚ መጽሓፍ ነቢ ዳንኤል ነጽንዑልና ገለኹም ነዚ ሕጂ ትርእይዎ ንመጀመርያ እንድሕር ኣለኹም ተመሊስኩም ክትርእይዎ ትኽእሉ ኢኹም ካብ ቀዳማይ ክፋል ክሳብ ሓምሻይ ክፋል ኣሎ እዚ ሕጂ ድማኒ ሻድሻይ ክፋል ማለት እዩ ብጸሎት ክንዓፂና እግዚአብሔር ንሰማዕናዮ ኣብ ልብና ክነዓቆሮ ክንክእል መታን استوعال كبنا ديليت ما خبنا ምክንያቱ መጽሐፍ ቅዱስ ታይብል بملؤ لبكم من املاك كدليون تدا انقيدكم እግዚአብሔር ክርከበልና ምዃኑ ስለዛረበና ተስፋ አምላክ ስለዝኾነ ሞ ንጸልም ባር ጸልይ እግዚአብሔር አምላክ ሰማይን ምድርን ባሕርን ዓይነ ማያትን አብ ዘሎ ሁሉ ዝፈጠርካ አምላክ አማለክቲ ጎይታ ጎይቶት ንጉስ ናይ ነገስታት ስልጣናትካ ዝኾነ زيت موت نزل على متنبه مجمرتها زي بالكا مودعتها زي بالكا أملاخ تمسكن نمسكنك على بملك عخافة إركانا وخرستوس دما تبجي خانا نزلنا خنفلطو مساحات طبق ركب كهلونا يخات دليلنا مو كلهم نزمل في السمعو مستوعال حبهم ديليت ندحر زي بلهم كريو نتي نجر كريو وزلو معينتهم كتكفت نتصلي يا أملاخ نزل حالة مصنعتنا وكلهم تم سمعوا زخالو ግን ካገለ ዘይተረድኦም እንድሕራሎ ምስተዋል ሃቦም ኣብ ዝቅፅል ድማ ልቦም ከዳሉ ብተከዳስነት ነዚ ዝቀርብ ዘሎ ተኸታታሊ መልእኽቲ ክሰምዕዎ ንስኻ ምስኦም ኩን ክብርን ምስጋናን ንዓኻ ይኹን ነዚ ግዜ ስለ ዝሃብካና ነዚ ጸሎት ንክንጽል ስለ ዝኽኣልካና ንጸሎትና ድማ ስለ ሰማዕኻዮ ምስም ትተፍቅሮ ወድኻ ኢየሱስ ክርስቶስ አሜን ስለዚህ ክቡራት ሰማዕቲ ኣምላኽ ይባርኽኩም ኣብ ቀጻሊ ሻብዓይ ክፋል መጽናዕቲ መጽሓፍ ነቢ ዳንኤል ክሳዕ ንራኸብ ሰላም ይብለኩም ኣምላኽ ምስ ኩልኩም ይኹን ኣብ ቀጻሊ ክሳዕ ንራኸብ ድሓንኩን